ሶሪ። ንሳ እታ መልሲ። ምክንያቱ ሰልፊ ናህዳ ከም ኩሎም ውድባት ንፈልጦ ኤርትራዊ ሃገራዊ ውድብ ሃገራዊ ፕሮግራም ሒዙ ንመሰል ንክብሪ ዝቃለስ ዘሎ ውድብ ምዃኑ እዩ። ግን እንታይ እዩ፣ ሕማቕ ዘመን ሕማቕ ይወልድ እዩ። ብዙሓት ሕማቕ ተወሊዶምን ኣለዉ። ኣብዚ እዋን እዚ ብከብዶም ዝሽየጡ፣ እንታይ እዩ እቲ ናቶም መበገሲ ኣይርዳእካን እዩ። ኣብ ጸለመን ኣብ ካልእ ጎስጓስን ተዋፊሮም ዝነብሩ ኤርትራውያን ብጣዕሚ እዩ ዘሕዝነካ። ኤርትራዊ እዚ ኩሉ ጅግንነቱ እዚ ክወድቕ የሕዝነካ እዩ። ብዝኾነ ጽቡቅ ጌርካ መሊሽካዮ ኣለኻ። ኣብኣ እንከለና ኣብዚ ኩሉ ግዜ ኣብኣ ኢና ክንከይድ፣ ኣብቲ ዝኸይድ ዘሎ ፌስቡክ፣ ዝኸይድ ዘሎ ዕግርግር ኢና ክንሪኦ ሎማዓንቲ በብንእሽተይ እንዳገበርና። ኣብ ፌስቡክ ዝኸይድ ዘሎ ሃይማኖታዊ ጎነጽ ወይ ውግእ ጉድኣቱ ክሳብ ክንደይ ከም ዝኾነ ከም ህዝቢ ርዳእና እንተ ደኣ ሃልዩ ኮይኑ፣ ስለምንታይ እየን ተቃወምቲ ውድባት ወይ ብዝኾነ ምሁራት፣ ዓበይቲ ምኩራት ናይ ቃልሲ ታሪኽ ኣቦታትን ወለድን ዝፈልጡ ነዚ ጉዳይ እዚ ዓገብ ዘይምባሉ? ኣነ ክሳብ ሕጂ ዓገብ ዝብል ዓብዪ ምሁር፣ ክኢላ፣ ተመክሮ፣ ክብርታት ህዝቢ ዝፈልጥ ኣብዚ ሚድያ ወፅዩ፣ እዞም ደቀይ ዓገብ ትጋገዩ ኢኹም ዘለኹም፣ ሃይማኖታዊ፣ ወገናዊ፣ ቀቢላዊ ጎነፅ የብልናን ኢሉ መናእሰያት ክምህር ዘይምኽኣሉ እዚ ህዝቢ እዚ እቲ ፀገም ኣነ ኣብቶም ናእሽቲ ይኮነን ዘሎ እቲ ፀገም ኮይኑ ዝስምዓኒ። እቲ ፀገም ግን ኣብተን ውድባትን ኣብ መራሕቲ ሃይማኖታትን፣ ብፍላይ መራሕቲ ሃይማኖታት ነዚ ጉዳይ እዚ ብወገን ክርስትና ይኹን ምስልምና ጠጠው ከብልኦ ይግባእ። ሕማቕ ነገር ኩሉ ግዜ ብንእሽተይ ዝጅምር። ንፅቡቕ ነገር ኢኻ ብዙሕ ነዊሕን ብዙሕ ትፅዕረሉ ነዊሕ ትኸዶ እምበሪ ንሕማቕ ነገር ግዜ ንእሽተይ እያ ተድልያ። ስለዚ ነዚ ንእሽተይ ዝቀላቐል ዘሎ ሕጂ ኣብዚ ፌስቡክ ዝባልዕዎ ዘለዉ እዞም መናእሰያት ስለምንታይ ዓገብ ዝብል ኣካል ይረአ የለን? እንታይ ኢና፣ ከመይ ክኸውን ንምሸቱ? እስኪ ብወገንካ እስኪ ራእዩ እስኪ። ኣነ እኳ ብሓቂ የለውን ኣይብልን፣ ኣለዉ እዮም፣ ይወፁ እዮም ካብ ግዜ ናብ ግዜ። ግን እቲ ዓብላሊ ድምፂ፣ እቲ ዋጭዋጭ በርቲዑ ስለ ዘሎ ምናልባት እቲ ድምፆም ናብ ኩሉ ኣይበፅሕን ይኸውን። ግን ብፍላይ ኣብዚ ክርስሳዕ ዘይብሉ እዚ ስርዓት እዚ ንምቅዋም ኣብ ንወፀሉ ኣብ ደገ፣ ብፍላይ ናይ ዓዲ እንግሊዝ ናትኩም ከማን ሪኤ ነይረ፣ በዓል ሼክ መሓመድ ጁምዓ፣ እቶም ኣብኡ ዝነበሩ ኣቕሽሽቲ፣ ከምኡ ዓይነት መድረኻት ፕላትፎርም ፈጢሮም ኢሂን ምሂን ዝበሃልሉ ከም ኣብ ሃገር ዘለኻ። ምክንያቱ ሲ ኣብ ስደት ኮይና ንሕና ንእሽተይ ሃገር ናህና ኤርትራ ክሳብታ ንሃገርና ንምለስ ሲ ሃዋህው ከምኡ ክንፈጥር ክንክእል ኣለና በሃላይ ኣነ። ብሓንሳእ ኮፍ ኢሎም ኣቕሽሽቲ መሻይኽ ኮፍ ኢሎም ኢሂን ምሂን ክበሃሉ ከለዉ፣ ክስሕቁ ከለዉ፣ ኣብ ሃገራዊ በዓላት ክኸውን እንከሎ፣ እንተ ደኣ ከምዚታት ዓይነት ስእሊ ሪኦም እቲ መንእሰይ እቲ ናቱ ስቲሪዮታይፕ ኣብ ርእሱ መፂኡ ዘሎ ክኸይድ ይኽእል እዩ። ስለዚ እታ ናይ ወፂእካ ምዝራብ ኣነ ብጣዕሚ እየ ዝድግፋ፣ ብፍላይ ናይ ሃይማኖት ሰባት። ኣብዚ እዋን እዚ ግን ካብ ሓቁ ዝሓለፈ ስድነት ኣሎ። ምክንያቱ ክብርታት ናይ ሃይማኖት ምትንካፍ ማለት ቀሊል ነገር ኣይኮነን። ክብሪ ናይ ሓደ ግለሰብ ምትንካፍ ኣይኮነን። ካብዚ ተዝቁጠብ እዚ መንእሰይ፣ ብፍላይ ኣብዚ ሶሻል ሚድያ ወፂእካ ናይ ብጥርሑ ተረኺቡ፣ ኣነ ድምፀይ ምስ ድምፅኻ ይሰድድ። ግን እቲ ሓደ ክልተ ለባማት ይወፁ እዮም፣ ይዛረቡ እዮም። እቶም ካልኦት ዘይመውፅኦም ኣይ ወፅየ ደይ ክዋረድ እየ፣ ዋጋ ከኽፍለኒ እዩ። ግን ኩሉ ግዜ ክንፈልጥ ኣለና። እዚ ወፂኡ ዝዛረብ ዘሎ ገሊኡ፣ እቲ መብዛሕቱ ማለት እየ፣ ፈትዩ ይኮነን፣ ይፅረፍ ኣሎ፣ ይዋረድ ኣሎ። ግን ዋጋ ክኸፍል ከም ምዃኑ ፈሊጡ ይወፅእ ኣሎ። ኣብ መጨረሻ ከዓ ከምቲ ዝበልክዎ ዓንተወይ ክጅምር ከለኹ እዚ ታሪክ እዩ። ፅባሕ ንግሆ ክዝረበሉ እዩ። በዓል መን እንታይ ይብሉ ነይሮም? እቶም ሎሚ ዝሕንኽ ዘረባ ዝዛረቡ ዘለዉ ከዓ እዛ ሃገር እዚኣ ሰብ ኮይና ፅባሕ ንግሆ ክርእይዋ እውን ኣይኮኑን። እንተ ደኣ መፂኦም ከዓ ኣብቲ ዝግባእ ተኸሲሶም ኣብ ፍርዲ ክቐርቡ እዮም። ምክንያቱ ክብርታት ናይ ሃይማኖት ምትንካፍ ማለት ክብርታት ናይ ሓደ ሃገር ብምሉእ ትትንክፍ ኣለካ ማለት እዩ። ስለዚ እዚ ሓደ ስቕ ኢልካ ዕሸሽ ኢልካ ዝሕለፍ ነገር ኣይኮነን። ዋጋ ከኽፍሎም ከም ምዃኑ ክርድኦም ክኽእል ኣለዎ እዞም ሰባት እዚኣቶም። የቐንየለይ ጀማል። ናይ ብሓቂ፣ ያ፣ ናይ ብሓቂ፣ እወ፣ ብጣዕሚ ሓንሳብ ሓንሳብ የስጋኣካ እዩ እቲ ዝኸዶ ዘሎ። ገና ብፍላይ ኣእምሮኦም ዘይረግዐ፣ ብክንደይ ከርተት ዝመፁ ቆልዑ፣ ኮምፒውተር ተረኺቡ ተባሂሉ ድሕሪ ኮምፒውተር ኮንካ ዝግበር ዘሎ መዓት ፀገም እዩ ንሪኦ ኣለና። ኣብ እስራኤል ርኢናዮ፣ ብካራ ክወቕዕዎ ንሓደ ቀሺ ብጀካ ክፅልን ካልእ ዓቕሚ ዘይብሉ ሰብኣይ ርኢኻዮ ኢኻ። እዚ ሓደ ካብቲ ዝዝረብ ዘሎ ዝተላዓለ እዩ፣ ካብኡ ዝተወለደ እዩ፣ ካብቲ ዝዝረብ ዘሎ ዝተወለደ ፀገማት እዩ እዚ። ስለዚ ኣብ ከምዚ ዝኣመሰለ ኣብ ስደት እኳ ከምዚ ክገብር ዝኸኣለ፣ ፅባሕ እታ ሃገር እንታይ ዓይነት ሰባት እያ ክትሽከመልና ናይ ብሓቂ ቀሊል ጉዳይ ኣይኮነን፣ ንዒቕካ ዝሕለፍ ኣይኮነን። ሎሚ ኩለን መራሕቲ ሃይማኖት ናይ ኤርትራ እስላምን ክስታንን ዓበይትን ንኣሽቱን ምሁራትን ነዚ ጉዳይ እዚ ደው ከብልዎ ክኽእሉ ኣለዎ። ብቀሊል ገሚትካ ኣነ ይረአ እዩ ኢለ ኣይግምትን እየ። ብዝኾነ እንታይ እዩ፣ ሓደ ሕማቕ ነገር ማለት ሲ ሓሶት ዋላ እንተተደጋገመ ሓቂ እዩ ዝመስል። ስለዚ እዞም ሰባት እዚኦም ዘየሎ እንዳምፅኡ ይዛረቡና ኣለዉ። ትማሊ ወዲ 88 ዓመት፣ ፍርቂ እግሩ ጉድጓድ ዝኣተወ ዝበሎ ርኢኻ ኢኻ። ኣብ መንጎ እዚኦም ዶ እዚኦም ዶ ዝብል ጠገለ ዘይብሉ ኣዘራርባ ተዛሪቡ። እዝን ወዲ ከምዝን ተደጋገመ ነቲ መንእሰይ ሓንጎሉ ዝቕይር ነገራት መዓት እዩ ዘሎ። ስለዚ ሲ ነዚ ገለ ገስጓስ ክግበር ክከኣል ኣለዎ። እወ፣ እዛ ነጥቢ እዚኣ እንኳዕ ፅቡቅ ኣምፃእካያ። ናይዞም፣ እንታይ ፈሊጠ እንድዒ ከመይ ጌርካ ከም ትገልፆም ከማን፣ ግን ኣነ ብዙሕ እሶም ኣነ፣ ብሓቂ ክዛረብ ተደኣ ኮይነ፣ ግዳዮም፣ ግዳዮም። ምክንያቱ፣ እንታይ ዓይነት ኩነታት ይኸዱ ኣለዉ ኣብ ጉዳይ ናይ ጥዕንኦም እየ ዝዛረብ ዘለኹ ሕጂ ክንፈልጥ ኣይንኽእልን ኢና። ምስ ዕድመ ዝመፅእ ነገራት ኣሎ ዝብልዎ ከፈልጡ ድዮም? ኣነ ግን ሕጂ ንዕኦም ዘይኮንኩ ነቶም መሳርሒ ዝገብርዎም ዘለዉ ሰባት ኤቲክስ ናይ ጆርናሊዝም ዝተሓተ ኤቲክስ ዘይብሎም ሰባት ንዓኣቶም እየ። እሶም ከዓ፣ ብሓቂ እቲ ጓና ብዙሕ፣ ካብኡ እውን ፅቡቅ ነገር ኣይትፅበን ኢኻ። ግን እቲ ወዲ ሃገር እየ ንፍትሒ እየ ዝቃለስ ዘለኹ ዝብል ንከምዚኦም ዝኣመሰሉ ሰባት፣ መሳርሒ ክጥቀመሎም እንከሎ ቁሩብ እዚ ናይ ሕቶ መልክዕ ተቕምጠሉ ኢኻ። ጌጋ እንተ ደኣ ተገይሩ ኮይኑ ከዓ ጌጋ ግበር እዩ። ከም ወዲ ሃገር መጠን ኣነ እንድዒ፣ ብወገንኩም፣ ድሕሪ ሕጂ ወይ ቅድሚ ሕጂ ዝሰማዕክዎ ናይ ይቕሬታ ብዛዕባ እዛ ጉዳይ እዚኣ፣ የለን። ግን እቶም ስግረ ዶብ ዘለዉ ከምዚ ክገብሩ ከለዉ፣ ናቶም መኣርብ ወይ ንሳቶም ክበፅሖ ዝደልዩ ነገር ስለ ዘለዎም ኣብኡ ኣትየ ብዙሕ ክዛረብ ኣይደልን። ምክንያቱ ክንገጥሞ ንኽእል ኢና ንዑ ብደገ ዝመፀና ኤርትራውያን ንገጥሞ ንኽእል ኢና፣ ፀገም የብልናን። እቲ ነገር ከምዚ ዝኣመሰለ ነገራት ኣብ ማእከልና ከም ኤርትራውያን ከም ደቂ ሃገር ክሰርፅ እንከሎ ንሱ እዩ ዘፍርሓና። ስለዚ እዞም ሰብኣይ እዚኦም፣ ቀዳማይ ብደቂ ሃገር በሃልቲ ተቓለስቲ ንፍትሒ ዝበሃሉ ከምዚ ዓይነት ዘረባ እዚ ተዛሪቦም፣ ሕጂ እውን፣ ስግረ ዶብ መፂኦም ኣብ ጉዳይና ኣትዮም ከምዚ ዓይነት ዘረባ ክዛረቡ እንከለዉ ቁሩብ፣ ነዞም ሰብኣይ እዚኦም፣ ግዳይ እዮም ዝገብርዎም ዘለዉ። ምክንያቱ እቲ ኣብቲ ማስ ሚድያ ወይ ሶሻል ሚድያ ዝወፅእ ዘሎ ቪድዮ ክትርኢ እንከለኻ ኣብቲ ሓደ ዝኾነ ሙናሰባ ነይሩ ናይ ማሕበር ጀበርቲ ኤርትራውያን ኣብ ዓዲ እንግሊዝ ዝተገብረ ዘረባ ዝዝረብ ዝነበረ ብዛዕባ ጅግና ስዉእ ስዒድ በሺር ኣልዒሎም ኣይፀግብዎን እዮም ነይሮም። ሕጂ all of the sudden ንስዒድ በሺር መተኣስርቶም መቃልስተይ ዝበልዎ ኣብ እስሪ ቤት ምስኦም ምእንቲ ሓንቲ ኣደ ኤርትራ፣ ስዒድ በሽር ሲ ብጀካ ኤርትራ ኣደ የብለይን እናበለ እዩ ሞይቱ፣ ተሰዊኡ፣ ህይወቱ ከፊሉ። እሞ ከዓ ዕድል ተኸፊትሉ እናሃለወ ዝወፀሉ ዝኽእል፣ ከምልጠሉ ዝኽእል ነቃዕ ገዲፎምሉ። ይቕሬታ በል እናተባህለ፣ ኖ፣ ኣነ ከም ፈረስ ብደወየ ዝመውት ኣይንብርከኽን እየ። ኣነ ኤርትራ እንተዘይኮይኑ ኢትዮጵያ ትበሃል ኣደ የብለይን። ኣደይ ክስቶ ክስቶ እያ። እዚ ጅግንነት እዚ ኣብ ቅድሚ ዓይንኻ ዝረኣኻ ሰብ፣ ነዚ ጅግንነት እዚ ትዛረብ ሰብ፣ ሎሚ ከምዚ ክዛረቡ ከለዉ፣ ወል ንሕና ይምሓሮም ጥራሕ ኢና ክንብል። እወ፣ ኣሚን፣ ኣሚን፣ ምሕረት የውርደሎም። እንታይ ደኣ እሱ እዩ ዝበሃል። ክፅውዖ ኣይከኣልን እዩ። ምክንያቱ ምስ ዕብየት ዝመፅእ ነገራት ስለ ዘሎ። ስለዚ ንሕና ንመን ኢና ንፀርፍ? ነቶም ንዕኦም መሳርሒ ክገብርዎም ዝፅዕሩ ዘለዉ ሰባት እምበር፣ ምስ ዕድመ ዳሜንሻ መፅእ፣ እንታይ መፅእ፣ ምስኡ ዝመፅእ ነገራት ብዙሕ ኮምፕሊኬሽን ስለ ዘሎ፣ ሕጂ ነቲ ዘረባ ናይ ትማሊ ንዕኡ ክንርኢ ኢና ንሕና። ነዚ ሃጠው ቀጠው ናይ ሎሚ ቁሩብ ዋጋ ክንህቦ ኣይኮናን ኢልና እንተሰገርናያ ዝሓሸ ይመስለኒ። Thank you ኡስታዝ ዓብዱልባስዕ፣ ኡስታዝ ሁሴን። ኣብዚኣ I think ከነጠቃልል ኢና መስለኒ። ሕጂ ከም ኩሉ ግዜ ንሪኦ ሓደ ነው፣ እቲ ህዝቢ ቁሩብ ናይ ምድንጋር ታሽሙ ዘርኣየ ይመስል። እስኪ ስግር ኢልና ካብዚ ውፅእ ኢልና ሕጂ ኣብ ስቲል ምስቲ ማስ ሚድያ ዝተተሓሓዘ እዩ። ኣብ ዝኾነ ዝሓለፈ ዓመታት እውን ክሳብ ዝሓለፈ ዓመት ማለት እዩ፣ ኣብ ንገብሮ ዝነበርና ሰላማዊ ሰልፊ ይኹን ካልእ ጭርሖታት ይኹን፣ ኣብ ግዳም ዝነብር እንታይ ዝብል ኩሉ ግዜ ዝሞተ ቅዋም፣ ንዝሞተ ቅዋም 97 ቅዋምና ይተግበር ይብል ህዝብና። ሰብኣይ ባዕሉ ዝሞተ ቅዋም፣ ሙት እዩ ቅዋምና፣ ቅዋም ዝበሃል የብልና እንዳበለ ቅዋም 97 ይተግበር ኢሉ ይጭርሕ። እዚ ካብ ምንታይ ዝመፀ እዩ? ብኣፍልጦ ዶ መስለካ ወይሲ ብገለ ስልቲ ወይ ብገለ ውዲት ዝግበር ዘሎ ጉዳያት እዩ? ብቋንቋ ዓረብስ እንታይ ይብሉ? ما بني على الباطل فهو باطل። ኣብ ሑፃ ዝተሰርሐ ገዛ መሰረት ዘይብሉ ከመይ ጌርካ ኣብኡ ገዛ ከተቐውም ትደሊ ኣለኻ? ገዛ ዘይኮነስ ሃገር ኢኻ ከተቐውም ትሓስብ ዘለኻ። እቲ ቀንዲ ፒላርስ ናይ ፍትሒ ዘይብሉ ከመይ ጌርካ ቅዋም ክትብሎ ትኽእል? እዚ ፍርቂ ፍትሓውያን ምዃን ኣይጠቅምን እዩ። ፍትሓዊ እንተ ደኣ ኮንካ ፍትሓዊ ክትከውን ኣለካ። ንኻልኦት ኣፎም ዓቢስካ ጨፍሊቕካ ብእግሮም፣ ብእግርኻ ጨፍሊቕካ ኣፎም ከይዛረቡ፣ ኣብ እስሪ ቤት ኣስፊርካ፣ ዝተገብረ ዝተኸሸነ ቅዋምሲ ከመይ ጌርካ ቅዋም ትብሎ? ከመይ ጌርካ ፍትሓዊ ክኸውን ትብል? ቅዋም ማለት እኮ ባንዴራ ማለት እዩ። ቅዋም ማለት እኮ ምሕደራ ማለት እኮ እዩ። ቅዋም ማለት እኮ ዓንዲ ሕቆ ናይ ሕጊ ማለት እኮ እዩ። ቅዋም እቲ ዝለዓለ ዓንዲ ሕቆ እዩ። ስፓይናል ኮርድ ዝበሃል ሕጂ ንዓና ደው ኣቢሉና ዘሎ ከም ሰባት፣ ናይቲ ሕቆ ድማ፣ ናይቲ ቅዋም ድማ ስፓይናል ኮርድ ናቱ፣ ናይቲ ሕጊ ድማ ስፓይናል ኮርድ ናቱ ሕጊ እዩ። ስለዚ ነዚ ዘይፍትሓዊ ኮይንካ ዝተመስረተ ነገር እዚ ተኸሺኑ ኦልሬዲ መፂኡ፣ ዳሕራይ ስእላዊ ነገራት ቲያትር ተሰሪሑ ኣብ ኣስመራ፣ ኣብ ከባቢታት ኤርትራ ኣምፂእካ፣ ሽዕኡ ነቲ ቲያትር ዝተገብረ ካልእ ኣቐሚጥካ፣ ነታ ካብ ቀደም ተታሒዛ ዝመፀት ካብ ሳሕል ኣውፂእካ ኣብ ጠረጴዛ፣ እዚኣ እታ ቅዋም። በጋጣሚ እዚ ኣነ ብስመራ ነይረ፣ እዚ ቅዋም እዚ ክምርቕዎ ከለዉ እቲ ድራፍት፣ ወላ እውን ሕጂ ወላ ብስሙ ጠቒስና ክንዛረብ፣ ዶክተር በረኸት ናይዚ ኮሚቴ እዚ፣ ኣብቲ ናይ ምንዳፍ ናይ ቅዋም ተሰኪምዎ ዝነበረ ሓላፊ ንሱ እዩ። ሕጂ ምስ ተሓተ፣ ከመይ ይመስለካ እዚ ቅዋም እዚ ሲ ይትረፍ ከም ቀዋሚት ሃገር፣ ከም ግዝያዊ ቅዋም ንኤርትራ መሰጋገሪ ክኾነናስ ይኽእል ድዩ? ክሳብ ኣብ ንቡር ትምለስ ኤርትራ ብምርጫ ገይራ ንዓኣ ዝኸውን ዘመሓድር ኣካል ክሳብ ትመርፅ ሲ እዚ ቅዋም እዚስ መሰጋገሪ መንግስቲ ክኾነና ይኽእል ድዩ ኢሉ ምስ ተሓተ ኢልዎ። ወል ኢልዎ፣ ኣነ ሕጂ ዘጣዕሳኒ ክልተ ነገራት ኣለዋ ክቀየራ ዝግበአን። እሳተን ከዓ ዕላዊ ቋንቋ ኤርትራ ቋንቋ ዓረብን ቋንቋ ትግርኛን ክኸውን ኣለዎ ኣብቲ ቅዋም። እቲ ሃበስ ቀደስ ማለት እዩ እቲ ዝተገብረ ብኡ ኤርትራ ትሽዓተ ብሄራት ኣለዋ፣ ትሽዓተ ቋንቋታት ኣለዋ። ዕላዊ ዝበሃል የለን፣ ቋንቋ ካብ ቋንቋ ኣይበልፅን እዩ። እንታይ ደበይዶ ሃተውተው እዚ ናይ መሸቀጢ ናይ ፖለቲካ ንዕኡ ማለት እዩ። ኣነ ዶክተር በረኸት ሕጂ ዝተረድኦ ኣይመስለንን፣ ምስ ሙሉእ ክብረት ሕጂ ዝተረድኦ እዚ ጉዳይ እዚ ይመስለንን። ግን እዚ ጉዳይ እዚ ሽዑ ንምንታይ ክሕልፎ ክኢሉ? ምስኣ ትመፅእ እውን ዋንነት ናይ መሬት ኣብዚ ሕጂ ትብሎ ዘለኻ ቅዋም ናይ መንግስቲ እዩ ዝብል፣ እዚኣ እውን ክትቅየር ኣለዋ ኢሉ። እዚኣ እውን መሬት ናይ ዋንኡ እዩ ክበሃል ክኽእል ኣለዎ ኢሉ። ሓቂ እምበር መሬት ናይ ዋንኡ እዩ። ንሕና ኣብዚ ሃገራት እዚ ኣነ ኣብ ኣውስትራልያ እቕመጥ ኣለኹ፣ ኢንዲጂነስ ፒፕል ኣለዉ። ዝኾነ ዘረባ ክኸይድ ወረቐት ሒዘ ክዛረብ እንከለኹ መጀመርያ I have to ንዕኦም ኣፍልጦ ክህብ ኣለኒ። I have to acknowledge እዚ መሬት እዚ ኣነ ደው ኢለሉ ዘለኹ ናይ ውራንጀሪ ናይ ከምዚኦም ናይ ከምዚኦም ከም ምዃኑ ኢለ እየ ዘረባይ ዝጅምር። ኣብ ዝኾነ ቦታ ክዛረብ ከለኹ መሬት ኣውስትራልያ ናይ ዋናታቱ እዩ፣ ናይ ኣንግሎ ሳክሶን ኣይኮነን። ኣብ ኤርትራ ድማ መሬት ዋና ኣለዋ፣ ናይ ዋናታታ እያ። ግን ነዚ መሬት እዚ ነዚ ህዝቢ እዚ ዘመሓድር ቅዋም የድልየና ኣሎ። ስለዚ ፍትሓዊ ዝኾነ ቅዋም ከነምስርት ኣለና። እቲ ቋንቋ ኤርትራ ከዓ ዕላዊ ቋንቋ ከዓ፣ ከምዚ ዕላዊ ቋንቋ የብላን ኤርትራ። ካብቲ ዘሕፍረኒ ኣነሲ ሓደ መዓልቲ ኣብ ካይሮ ነይረ፣ ኣብኡ እየ ዝመሃር ነይረ ቀደም። ኣብ ሓደ እኩብ ቶርናመንት ገለ ናይ ኩዕሶ፣ ናይ ኤርትራ ጋንታ ተቐማጦ ምስሪ ማለት እዩ፣ ኤርትራውያን ትሳተፍ ነይራ። ሕጂ ንኤርትራ ክገልፃ ከሎ ኣብዚ ቶርናመንት እዚ ዝሳተፋ ዘለዋ ሃገራት ከምዚ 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 ናይ ኣፍሪካን ካንትሪስ እየን ኩላተን። ሶሪ፣ ነይረን እምበር፣ ናይ ኤዥያ ገለ ከማን ነይረን። ሕጂ ናይ ኤርትራ እሱ እዩ ዘገድሰና። ክገልፅ ምስ ጀመረ ኤርትራ ኣብ ቀርኒ ኣፍሪቃ ትርከብ፣ 3 4 ሚልዮን ዘለዋ ህዝቢ፣ እንታይ ኢሉ ኦፊሻል ላንጉጅ ዘይብላ ሃገር ኢሉ። እዚ ሕጂ ሳይሕዝነካ እንዶ? ያ፣ ብሓቂ፣ ያ። ዕላዊ ቋንቋ ዘይብላ ሃገር ተባሂልካ ክትፅዋዕ። ኣነ ሽዑ ብሓቂ ተሰሚዑኒ፣ ምስ ተወድአ እቲ ጉዳይ ከይደ ነቲ ከምኡ ኢሉ ተዛረበ መፂአ ይብሎ ኣለኹ፣ ስምዓኒ ኢለዮ። ንኤርትራ ክተፋልጥ ከለኻስ ኣነ ኤርትራዊ እየ፣ ከምዚ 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 ተሰሚዑኒ። ኣነ እውን ኢሉኒ ካብቲ ዘገርመኒ ነገር እዛ ዘረባ እዚኣ እያ ኢሉኒ። ከምዚ ሰሚዐ ኣይፈልጥን ኣብ ዓለም ሙሉእ ኢሉኒ። ሓድሽ ነገር እዩ ንዓይ ኢሉኒ። በኹሪ እዝነይ እዩ። ግን እዚ ነገር እዚ ካብ ናይ ዩናይትድ ኔሽን ፅሑፍ ዝረኸብክዎ እየ። ኣብ ከምዚ ዓይነት ዓቢ ቦታ ስቕ ኢልካ ካብ ርእስኻ ኣምፂእካ ክትዛረብ ኣይትኽእልን ኢኻ። ኖ፣ ኖ፣ እሱስ ይፈልጦ እየ። እስኻ ኣይኮንካን እቲ በደለኛ። እቲ ነታ ሃገር የመሓድር ኣለኹ ዝብል ዘሎ እዩ። ስለዚ፣ ኣብዚ እዋን እዚ ሲ ብሰንኪ ናይዚ ምሕደራ እዚ ኤርትራዊ እየ ክትብል ከማን፣ ኣብ ስክፍታ ኢኻ ክትነብር። ዘኹርዕ ነገር ይገብር የለን። ስለዚ ሲ እዚ ናይ ቅዋም ጉዳይ ኣብ ፍትሒ ዘይተመስረተ ነገር ፍትሓዊ ክኸውን ኣይክእልን እዩ ኢለ ክድምድማ። ንሕና ዘድልየና ዘሎ፣ ወላ እውን ከምዚ ዝበልኩኻ ወላ እቶም ዝኸሸንዎ ንመሰጋገሪ ክኸውን ኣይበቅዕን እዩ ከይተዓራረየ። بالضبط፣ ያ፣ بالضبط። ሙሽ ከም ሃገር ከኺደና ከይተዓረየ ከም መሰጋገሪ ክኸውን ዘይበቅዕ ቅዋም ኢና ቅዋምና ንብሎ ዘለና። ስለዚ ንሕና እንሻ ኣላህ ኣብ ዝቐረበ እዋን ናህና ቅዋም ንብሎ ባዕልና ከም ህዝቢ ኤርትራ ብሓንሳእ ኮይንና ንነድፍ ይግበረና እምበር ንሕና ቅዋም፣ እዚ ናይ 97 ቅዋም የብልናን። እቲ ናይ 52 ግን ብወለድና ብዕሊ ብድምፂ ብቮት ኣብ ማእከል ፓርላመንት ናይ ኤርትራ ኮይኑ ስለ ዝተገብረ ኣብዚ ወላ ሓደ ሰብ ክዛረብ ዝኽእል የለን። እንትርፊ ሓደ ክልተ ቅልውላው ናይ መንነት ዘለዎም ከም ዝበልክዎ ብኤርትራውነት እውን ዘይኣምኑ ሰባት ውዱቕ እዚ ከምዚ እዩ እንተበሉ ንሳቶም እዮም ውዱቓት። እዚ ነገር እዚ ውዱቕ ኣይኮነን። ምክንያቱ ሓንቲ ነገር ንፈልጥ ንሕና፣ ኤርትራዊ ዝወደቀሉ ነገር ውዱቕ ኣይክኸውን እዩ። እዛ ሃገር እዚኣ ኤርትራ ከምቲ ዓንተወይ ዝበልክዎ ትወድቕ እያ፣ ግን ክትስእ እያ። ንዘለኣለም ከዓ ልኡላዊት ሃገር ኮይና ተኸቢራ ክትነብር እያ። እዚ ዝኸፈሎ ህዝቢ ኤርትራ ካልኣይ ግዜ እውን ክኸፍሎ እዩ፣ እቲ ልኡላውነታ እንድሕር ተደፊሩ። ማዕረ ክንድዚ እዩ ኤርትራዊ ምስ ሃገሩ ፍቅሪ ዘለዎ። ግን ንሕና ስኢና ዘለና ሃገር ኣይኮነን። ንሕና ስኢና ዘለና ሰናይ ምሕደራ፣ ውርዙይ ምሕደራ፣ ንኩሉ ምሕደራ ዘማእክል። ምክንያቱ ሲ ንሕና ሕጂ ንሰምዕ ኣለና ናይ ምውሻብ ናይ ገለ ናይ ኮቪድ 19 ኣሎ ኣብዚ ዓለም እዚ። ኤርትራውያን ብጥሜት ይሞቱ ኣለዉ። ትማሊ ንግሆ ዳንካልያ፣ ዳንካልያ፣ ሰይቭ ዳንካልያ ንብል ነርና። ሎሚ እዛ ሰይቭ ዳንካልያ ናበይ መፅያ ሕጂ? ናብ ኩሉ ኤርትራ ተላቢዓ ኣላ። ኣብ ጋሽ ባርካ መፅያ ኣላ፣ ኣብ ከበሳታት ኤርትራ መፅያ ኣላ። ስለዚ ኤርትራውያን ኮሌክቲቭሊ ክንሓስብ ክንክእል ኣለና። ብዛዕባ ነብሰይ ነብስኻ ዘይኮነስ ከም ኤርትራ ከም ሃገር ክንሓስብ ክንክእል ኣለና። ልክዕ እዩ፣ ናብ ጓል ነገር ክወስዱና ዝደልዩ ሰባት ኣለዉ። እዚ ኩሉ ነልዕሎ ዘለና ሕጂ ፕራዮሪቲ ናህና ኣይኮነን። ፕራዮሪቲ ናህና ከመይ ጌርና ነዛ ሃገር እዚኣ እቲ ሰፍ ዘይብል መስዋእቲ ከፊልና ዘምፃእናዮ ሃገር ሕድሪ ዘለና ዝበልናዮ ንዓኣ ከመይ ጌርና ንከላኸል፣ ከመይ ጌርና ነዚ ስርዓት እዚ ኣሊና ፍትሓዊ ዝኾነ ዲሞክራሲያዊ ዝኾነ ስርዓት ምምፃእ እዩ። ግን እዞም ነገራት እዚኣቶም ከዓ ከምዚ ዝበልናዮ ካብ ግዜ ናብ ግዜ ምክንያቱ ዕንቅፋት ይኾኑና ስለ ዘለዉ ከምዚ ጌርና እሊ እሊ ግልህ እንዳበልናዮም ክንከይድ ሓደ ሓደ ግዜ ንግደድ ኢና። ፈቲና ኣይኮንናን ብከምዚ ክንዛረብ፣ ግን ክበዝሕ እንከሎ ከምቲ ዝበልናዮ ክዝረበሉ ስለ ዘለዎ ጥራሕ ኢና ንዛረብ ዘለና እምበር ንሕና ከመይ ቀዳምነት ናይ ቀዳምነታትና ከም ንሰርዕ ንፈልጥ ኢና። ኣብዚ ስክፍታ ክህልወና ኣይግባእን። ኣብዚ እዋን እዚ ከዓ እቲ ጂኦፖለቲክስ ናይ ሃገርና ናበይ ገፁ ይኸይድ ኣሎ? እታ ሓንቲ ነገር ክንፈልጣ ዘለና፣ እዚ ስርዓት እዚ ከምዚ እናበለ ክቕፅል ኣይክእልን እዩ። ንሱ እውን ጌም ኦቨር ዝበሃለሉ መዓልቲ ክመፅእ እዩ። እቲ ቀንዲ መሓውር ዝነበረ ናይዚ ስርዓት እዚ ኣብ ዳያስፖራ ዝነበረ ሃደሽደሽ ኢሉ ፈሪሱ፣ ሕጂ ኣዋፅኦ ይኽለቐለይ። ከምቲ ኦፖርቹኒቲስ ንፉዕ እንድዩ እቲ ስርዓት፣ መቸስ ንዝኾነ ዝመፀ ኦፖርቹኒቲ ንክጥቀመሉ መሳርሒ መናውሒ ዕድሚኡ ክገብሮ፣ ግን ሕጂ ትልኽ ትልኽ ኣብ ዝብለሉ ዘሎ ደረጃ በፂሑ ኣሎ እየ ዝብል ዘለኹ። ወላ እቲ ኮቪድ 19 እውን ንዕኡ እውን ሓኒቑ ሒዝዎ ኣሎ ከም ስርዓት። ስለዚ ኣጆኹም ኣጆና፣ እቲ ሞመንተም ዓብዪ እዩ። ናይ ግዜ ሕቶ እዩ እቲ ለውጢ። እዚ ክንብል ኣይንኽእልን፣ ግን ህዝቢ ኤርትራ በዓል ትዕግስቲ እዩ። እዞም ከምዚ ዝብሉ ዘለዉ ከዓ ፅባሕ ንግሆ ከዓ ኣበይ ከም ዝሕብኡ እውን ኣይክፈልጡን እዮም። እቲ ፀገም ዘሎ ንሱ እዩ፣ ይሓስብሉ የለውን። ያ፣ ታንክ ዩ፣ ሽኩረን ኡስታዝ ሕሴን። ሓቂ ፅቡቅ ጌርካ ገሊፅካ ኣለኻ። ብዝኾነ ሎማዓንቲ ኣብዚ ጉዳይና ክነጠቓልል ኢና እሞ ኣብ መወዳእታ ክትብሎ እትደሊ እንተሃልዩ ሓደ 2 ደቂቕ ጌርካ ዕፅወኒ ኢኻ እንሻላ። መጀመርያ እሱ እዩ። ኣነ እውን ከምቲ ናይ መጀመርያ ንዓኻ ክመስግን እየ ዝደሊ። ኪፕ ኢት ኣፕ፣ ቀፅልዎ ዝትገብርዎ ዘለኹም። ኣብ ሓደ መርከብ ኢና ዘለና። እቲ ፃውዒት ፃውዒት ንኩሉ ህዝቢ ኤርትራ እዩ። ንጀበርቲ ወይ ንክፋል ሕብረተሰብ እስላም ምፅዋዕ ኣይኮነን። ንመላእ ህዝቢ ኤርትራ ሸጥ መዓንጣ ኢሉ ነዚ ስርዓት እዚ ከመይ ጌርና ኣሊና እታ ፍትሓዊትን ዲሞክራሲያዊትን ኤርትራ ኩላህና እፎ ኢልና ኣብ ሕቑፊ ስድራ ቤቱ ዝፈትዋ ሃገሩ ኩሉ ኤርትራዊ ብፍትሒ፣ ብማዕረ ዘይኮነስ ብፍትሒ እንነብረላ ሃገር ክትቀውም እያ። እቶም ነዚ ህያብ እዚ ዝሃቡና ከዓ ኣብቲ ቅንያት ናይ መዓልቲ ስዋኣት ንዛረብ ስለ ዘለና ከዓ ንዘለኣለም ከቢሮም ተዘኪሮም ክነብሩ እዮም። ስለዚ ደጊመ የቐንየለይ ክቡር ጀማል ሓው። የቐንየልና ክቡራት ሰማዕትና፣ ናይ ሎም መደብና ኣብዚ ደምዲምና ኣለና። ኣብ ዝመፅእ መደባትና የራኽበና። ሰላም።